ሰላም ዝኸበርኩም ተኸታተልቲ መደባት ዘገምታ ሜድያ፣ ከመይ ቀኒኹም? ምሳኹም ዘለኹ ሓውኹም ዓንደ ማርያም ስእለ። ንሎም መዓልቲ ሒዘልኩም መፅየ ዘለኹ መደብ ኣብ መደብ ንመሃሃር ኮይኑ፣ ኣርእስትና ስለምንታይ ንቃጸል? እምበኣርከስ መደባተይ ክትከታተሉ ብክብሪ እናዓደምኩ፣ ቅድሚኡ ግን ናይ ወትሩ ተኸታተልተይ መታን ክትኮኑ ሸር፣ ሳብስክራይብ ክትገብሩለይ ብክብሪ ደጊመ እውን ይዕድመኩም። ሰናይ ምክትታል። ኣብ ማሕበራዊ ሜድያ፣ ኣብ ማሕበራዊ መራኸቢ ብዙሃን ከም ንዕዘቦ ዘለና ብዘይተጸበናዮ ኮነ ደሊናዮ፣ ለሚድናዮ፣ ተወሊፍናዮ ብዝኣተና ኮነ ብዙሓት ንኣእምሮና ዘዕንውን መጻኢና ዘይሃንጹ፣ መጻኢና ብኣንጻሩ ኮንትነት ዝገብሩ ቪድዮታት ኣብ ቅድሜና ተገቲሮም ይጸንሑና። ኣእዛንና ስጋብ ዝቕደድ ከዓ ተገቲርና ንሰምዖም። ምኽንያቱ ደምና እንዳፍልሑ ንኽንሰምዖም ይዕድሙና ኣለዉ። ካብዚኦም ክንእለን ነዚኦም ብመሰረቱ ከነጥፍኦምን ናይ ነፍሲ ወከፍ ካባና እዮም ዝምንጩ። ናይ ነፍሲ ወከፍና ኣበርክቶ ከዓ ይድለ። እዚኦም ክሃሱ፣ እዚኦም ክጠፍኡ፣ እዚኦም መጻኢና እናጸልመቱ ግዜና ዘባኽኑ ቪድዮታትን ሓሳባትን ብዓብዩ እዚኦም ክብርዕኑ ክጠፍኡን እንታይ ንግበር? ብዛዕባ እዚ እየ ክነዘራረብ ዝደሊ። ብዛዕባ እቲ ጽቡቕ ነገራት ምዝራብ ኣየድልዮን እዩ። ምኽንያቱ ጽቡቕ ነገራት እንተረኺብናዮ ጽቡቕ፣ ነቲ ጽቡቕ ደሊና ምስ ኣተና ኣብ ጽቡቕ ከይበጻሕና ዝዕንቅፉና ዘለዉ ዕንቅፋት ዝኾኑ ንመጻኢና ዘጸልሙቱ ገለ ተመራመር እንተዝብሉኒ ወይ ናይ ምምርማር ዓቕሚ እንተዝህልወኒ ገለ ገለ ቪድዮታት ዕድሜና የሕጽሩ ይኾኑ እዮም። ክንደይ ካብ ዕድሜና ክንደይ ዓመት ኮን ይኸውን ብሶሻል ሜድያ ዝጎድል ክፈልጥ ምደለኹ። ርግጸኛ እየ ማዕረቶም ናይ ቀደም ኣብ ማሕረስን ምጓሰን ዝነበሩ ጻዕራማት ወለድና ግን ከኣ ብዛዕባ እዚ ዘሎ ሃለው መለው ዋላ ሓንቲ ዝፈልጥዎ ተኣምር ዘይብሎም ንሳቶም ይጥዑ ካባና። ስለዚ ንሕና ግን እቲ ዝዓበ ዝበዝሐ ጸጋ ዘለና፣ ብዙሕ ናይ ምዕባለ ነገራት ዕድል ዘለና፣ ብዙሕ ክንመሃር ንኽእል፣ ብዙሕ ክንጥዕውን ንኽእል፣ ንጥዕናና ዝሕግዝ እንተ ደኣ ኣንቢብና ወይ እንተ ደኣ ሰሚዕና ማለት እዩ። ሕጂ እንታይ እየ ክብል ደልየ ግን ብዛዕባ ጸርፍን ዘለፋን ዓድን ኣውራጃን እንዳጋማዳሕኻ ምጽራፍ፣ ምርሕሓቕን ኣብ መንጎኻ ምብትታን ምእታውን ምቅርሓን ምእታውን ሲ ነዚኦም ሲ ብኸመይ ከነወግዶም ንኽእል? ንምድህሳስ እየ ሎ መዓልቲ ኣብ መደብ ንመሃሃር ኣልዒለዮ ዘለኹ። ብፍላይ ከዓ ሓንቲ ሓጻር ጽሕፍቲ ኣዳልየ ኣለኹ። እታ ጽሕፍቲ ከምዚኣ ትብል፣ ስለምንታይ ኢና ንቃጸል? ኣብዚ እዋን ተውሳኽ ስደትናን መከራናን ንሰላምና መንሽሮ ኮይንዎ ዘሎ ጉዳይ ማሕበራዊ መራኸቢ ብዙሃን እዩ። 70 ክሳብ 80 ካብ ትሕዝቶ ዕላልና ክብል ይደፍር። ብዛዕባኦም፣ ብዛዕባ ፌስቡክ፣ ብዛዕባ ኢንስታግራም፣ ብዛዕባ ቲክቶክ፣ ብዛዕባ ማሕበራዊ መራኸቢ ብዙሃን ኮይኑ ኣሎ። ንዕላልና እውን ዓብሊሎሞ። ግዳ ስለምንታይ ንቃጸል ኣሕዋተይ? ንመን ክሕሾ? እስከ ንሎሚ ብዛዕባ ዘለፋ፣ ጸርፊን ረብሕኡን ሳዕቤናቱን ክንዘራረብ። ዓዲ፣ ዜግነት፣ መበቆል ወዘተ ናይ ደቂ ሰባት ኣድራሻ ካብ ምዃን ሓሊፎም ብርግጽ ብባህርያዊ ተፈጥሮ ዝኾነ ፍጡር በታ ዝበቑለላ ይምካሕ፣ ይኾርዕ፣ ይሕበን። ኮታ ኩሉ ጸጽቡቑ ነታ ዝበቆለላ እዩ ዝምነ። ዋላ ኣብ ካልእ ዓለም ይንበር፣ ኣብ ዝኾነ ጫፍ ናይዛ ዓለም ይንበር፣ ነታ ዝበቆለላ ኩርናዕ፣ መዳሕንቱ ዝቐበለላ ኩርናዕ ንዓ እዩ ዝምጉስ፣ ንዓ እዩ ዘኽብር፣ ብኣ ኢኻ ዝጽዋዕ። ንዓኣ ወሲድካ፣ ነታ መፈጠሩ ወሲድካ፣ ዜግነቱ፣ ዓዱ፣ ዘብኡ፣ ኣድራሽኡ፣ ህዝቡ፣ ሕብረተሰቡ፣ ነዚኦም ወሲድካ ከም መጻረፊ ክትጥቀም እንከለኻ ግን ምቅጻል እዩ። ንነብስኻ ኣብ ቦታ ናይ ክርቢት የእቲኻስ እቲ ስራሕ ናይ ክርቢት ተተሓሒዝካዮ ኣለኻ ማለት እዩ። ከምኡ እዩ ንዓይ ዝርዳእኒ። ስለምንታይ? እንታይ ንረብሕ? ስለምንታይ ደኣ ንሕና ከ ንሰባት ብዜግነት ናይ ካልኦት ንጸርፍ? ዜግነት ምርጫ ድዩ? ኣብ ኣሜሪካ እንተ ደኣ ተወሊደ፣ ኣብ ኣሜሪካ ስለ ዝተወለድኩ ወይ ካብ ኣሜሪካውያን ስለ ዝተፈጠርኩ ኣሜሪካዊ ኮይነ፣ ሶማል እንተ ተወሊደ እውን ሶማላዊ ኮይነ። እዚ ግን ዕጫ እዩ እምበር ምርጫ ኣይኮነን። ዜግነት ዕጫ እዩ። ምስ ተፈጠርካ፣ ንዝተዋህበካ ዜግነት ግን ተኽብሮ፣ ትጽዋዓሉ፣ ትንየተሉ ኢኻ። ምኽንያቱ ሱርካ መበቆልካ ስለ ዝኾነ። በቲ መበቆልካ፣ በቲ ሱርካ ክትጽረፍ ግን ልክዕ ብኡ መንጽር ከኣ የንድደካ፣ የቃጽለካ። ከምኡ ስለ ዝኾነ እዩ እውን ዘቃጽለና። ገለገለ ቪድዮታት መበቆልካ ይጸርፉ ጥራሕ ዘይኮኑ፣ ዳርጋ ታሪኽካ ክድምስሱ ኢኻ ትረኽቦም። ታሪኽካ ክድምስሱ ትረኽቦም። ብዓይንኻ እንዳርኢኻዮም ታሪኽካ ይድምስስዎ እንዳርኢኻዮም። ኣይድምሰስን እዩ። ብገለ ጸኒሑ ክወጽእ ታሪኽ ኣይቅበርን እዩ፣ እቲ ሓቂ ስለ ዝኾነ ማለት እዩ። ግን ክድምስስዎ በል ይብሉ። ኣጃክስ ሒዞም ጸንሑኻ። እዚ ኸኣ ግድን መበቆል ስለ ዝተላዕለ፣ ታሪኽካ ስለ ዝተደወነ፣ ግድን ኢኻ ክትነድድ። ኣይንቃጸል እባ ኣሕዋተይ፣ ንመን ክሕሾ? ንበል እሞ፣ ንበል እስኪ። ሓንቲ ፈንጂ ቦምባ እሞ ንቕበር። እዛ ፈንጂ ንመጀመርታ እታ ፈንጂ ንርእሳ እንታይ ትኸውን? ትቃጸል። ንርእሳ ተቃጺላ ሓንቲ ምልእቲ ረዛን ክብድቲ፣ ክብደት ዘለዋ ናታ ረዚን ኢኻ ትብሎ ንሓደ መግለጺ፣ ጽቡቕ መግለጺ፣ ርዝነትሲ ጽቡቕ መግለጺ። ረዛን ዝነበረት ተፈናጪላ፣ ተፈትፊታ፣ ከሰል ትኸውን፣ ሓሙኽሽቲ ትኸውን። ተፍርዮ ፍረ የለን። ዋላ ሓንቲ እያ። ክንድቲ ዝነበረቶ ክብደት ወይ ልዕሊኡ ዝፈሪ ነገር፣ ዝበቁል ነገር የብላን። ብኣንጻሩ ብዙሕ ኣሽሓት ህይወት ተሕልፍ። ብዙሕ ንዋት፣ ብዙሓት ጥሪት፣ ብዙሕ ነገር ኮታ ፈንጂ ዘስዕቦ ንኹላትና ብሩህ እዩ። ተስዕብ፣ ተህልቕ፣ ህልቂት ኣኸቲላ። እቲ ቀባራይ ፈንጂ እንታይ ከሲቡ? ፈንጂ ቀቢርካስ እንታይ ትኸስብ? ንበል። ሓንቲ ፈኳስ ረቃቕ ፍረ ብርጭቕ ከኣ ንቕበር። ነዛ ፈኳስ ፍረ ብርጭቕ ክንዚኣ ትኸውን። ክንዛ ጽፍረ እያ ትኸውን። ኩላትና ንፈልጣ። ንቕበራ። ማይን ራሕስን ምስ ሃብናያ፣ ድሕሪ ገለ ውሑዳት ኣዋርሕ፣ ካብ ክብደት ኣካላትና ንላዕሊ ዝምዘኑ ከምኣ ብርጭቕ ተፍርየልና። ከም ውጽኢቱ፣ ህይወት ብዙሓት ኣሽሓት ሰባት ተጥልል፣ ህይወት ብዙሓት ፍጡራት ካብ ሓርማዝ ክሳብ ጻጸ ተዕንግልን ተጥልልን። ስለዚ ንሕና ደቂ ሰባት ስለምንታይ እዛ ምቅርቲ ፍረ ብርጭቕ ዘይትኸውን ምርጫና? ንዓ እንተመሪጽና ህይወት ብዙሓት ነጥልል፣ ንርእስና ንጠልል። ብርግጽ ፈንጂ ምቕባር እኮ ጻዕሪ የድልዮን እዩ። ድኻም ኣየድልዮን እዩ። ፍሕር ፍሕር ኣስጥም ኢልካ ትኸይድ። ብኡ መንጽር ከኣ ዋላ ሓንቲ ረብሓ የብልካን። ክሳራ ጥራሕ። ምርጫና ስለምንታይ እዛ ብርጭቕ ዘይትኸውን? ስለዚ ንሕና ደቂ ሰባት ምርጫና ስለምንታይ እዛ ምቅርቲ ፍሩታ ዘይትኸውን? ስለምንታይ ከ ንርእስና ተቓጺልና ሰባት ከነቃጽል ንጽዕር? እንታይ እዩ እቲ ረብሓ? ክንወፍር እንከለና ዓሳ ወይ ፍረ ወይ ዓሳ ወይ ዋጋ ዓሳ ሒዝና ክንኣቱ ኢና ንልምን። ዓሳ ወይ ዋጋ ዓሳ ሒዝና ክንኣቱ ኢና ንምነ። ስለምንታይ ደኣ መታን ክንድረር? ስለምንታይ ኢና ዓሳ ወይ ዋጋ ዓሳ ንምነ? ተደሪርና መታን ክንሓድር፣ ህይወትና መታን ክንመርሕ። ስለምንታይ ደኣ ምስ ተደረርና እሞ? ስለምንታይ ምስ ተደረርና ሲ ዓራትና ኣለምሊምና ጥንቅሊዕት ኮይናስ ናብ ማሕበራዊ መድያ ገበል ወይ ሓርገጽ ንፍኑ? ኣብቲ ማሕበራዊ መድያ እኮ ትሕቲ ዕድመ፣ ልዕሊ ዕድመ፣ ኣደ፣ ኮታ ኩሎም ሕብረተሰብና፣ ኩሎም ፍጡራትና ኣብኡ ኣለዉ፣ ኣብ ማሕበራዊ መድያ ኣለዉ። ብፍላይ ኣብዚ ሕጂ ግዜ ኩሉ ዝሰምዖ ዜና ምዃኑ እንዳፈለጥካ ልቢ ሰብ ዝጎድእ፣ መጻኢ ሰባት ዘጸልምት ነገራት ቪድዮ፣ ፍሕፍሐ ዝፈጥር ቪድዮ ተደሪርካ ኣብ ዓራትካ ጥንቅልዕት ኮንካ ሓርገጽ ወይ ገበል ክትፍንወሎም ንህዝብኻ፣ ንሰማዕትኻ እንታይ ትረብሕ ንስኻ? ሓርገጽ ወይ ገበል እኮ ድራሮም ክረኽቡ እዮም ኣፎም ጓህ መሰበሉ ንዓና ዝውሕጡና እምበር ከምዚ ናትና ክፉእ ሓሳብ ክፉእ ዕላማ ሒዞም ኣይኮኑን ዝወፍሩ። ስም ዓዲ ኣልዒልና ንጻረፍ፣ ሰባት ንዝልፍ። ኣንቱም ደቅነይ፣ ሓንቲ ዓዲ እኮ ሓንቲ ዓለም እያ። ኣብ ሓንቲ ዓዲ ሽፍታ ኣሎ፣ ቀሺ፣ ለማኒ፣ ጻዕራም፣ ህርኩት፣ ስኡን፣ ርኹብ፣ ርህሩህ፣ ጨካን፣ ለጋስ፣ በቃቕ፣ ኮታ ኩሉ ዓይነት ባህርያት ሰባት ዘለዋ ህዝቢ እያ ሓቒፋ እያ ዓዲ ትበሃል። ኣነ ብግብረይ፣ ብጠባየይ፣ በካይዳይ ንዓይ ጥራይ እየ ዝመስል። ንነብሰይ ወኪለ ኸኣ ብኻልኦት ሰባት ይግለጽ። እዚ መግለጺ እዩ፣ መንነተይ ኣነ እየ። እምበር ኣነ ዓደይ ብኣይ ኣይትጽረፍ፣ ብኣይ ኣይትምጎስ። ምኽንያቱ ዓዲ ናይ ብዙሓት እያ። ህይወት ከኣ ጸወታ ኩዕሶ እግሪ ኣይኮነትን። ህይወት ነብስኻ መሪሕካ፣ ነብስኻ ክኢልካ፣ መሰል ካልኦት ሰባት እንዳሓለኻ፣ መሰልካ መታን ክሕለወልካ ምንባር እዩ ህይወት። ሓንቲ ኣደ ካብ ድራር ደቃ ኣጉዲላ ነቶም ዘኽታማት ደቂ ጎረቤታ ተድርር። ናታ ነጠላ መንደቕ ከኣ እዞም ዘኽታማት ቆልዑ። ሓርጭ ለሚንና ረኺብናስ ክርቢት ዘይብልና ኮይንና፣ ሓዊ እንደ ግዳ ሃቡና ኢሎም ምስ ዝልምንዋ፣ ሓዊ ቅድሚ ምእጓደይ እኮ ዕንጨይቲ መሮር ተሰኪመ እየ ኣትየ። ስለዚ ቅድም ዕንጨይቲ ኣምጽኡለይ ትብሎም። እዚ ዝብለኩም ዘለኹ ባህርያት ደቂ ሰባት እዩ። ጥንቆላ፣ ፈጠራ ወይ ምህዞ ኣይኮነን። ሓቀኛ ባህርያት ደቂ ሰባት እዩ። እታ ሓንቲ ካብ ድራር ደቃ መቒላ ዘኽታማት እዮም። እንታይ ገበሩ? ደቀይ ልዕሊ መጠን ክጸግቡ ዶ ዘኽታማት ደቂ ጎረቤተይ ጸሞም ክሓድሩ ኢላ ርህራሄ ገይራ ካብ ኣፍ ደቃ መንጢላ ንዖም ተድርር። እታ ጎረቤታ ግን ሓዊ ለሚኖማ ቅድም ዕንጨይቲ ምጽኡለይ ትብሎም። እዚ ሕጂ ኣየጽርፋን እዩ ንዓ፣ ባህርያታ እዩ፣ የግልጻ እዩ፣ መግለጺያ እዩ። ነዛ ኣደ እዚኣ፣ ነዞም ዘኽታማት ቆልዑ ዕንጨይቲ ኣምጽኡ፣ ሽዑ ሓዊ ክበኩም ትብሎም ደላ ናታ መግለጺ፣ ናታ ባህርያት እዩ። ስለዚ ብኣ ግን እታ ዓዲ ምልእታ ዓዲ ክስቶ ገበርቲ ከምዚ ሓዊ ዘይህቡ፣ ለሚንካዮም ሓዊ ዘይህቡ ኣይበሃልን እዩ። ክትበሃል ኣይትኽእልን እያ። ምኽንያቱ እታ ነጸላ መንደቓ ኸኣ ካብ ድራር ደቃ ከሊኣ ንዖም ተድርር ስለ ዝኾነት ማለት እዩ። ስለዚ ዓዲ ዓለም እያ። እቲ መዓዲ ኣልዒልና ኣይንጻረፍ። እዚ ኮነ ኢልካ ዕላማ ናይ ምቅጻል ስለ ዝኾነ ማለት እዩ። ሰባት ኣቃጺልካ፣ ንርእስኻ ተቓጺልካ፣ ከሰል ጥራሕ እዩ ራሕባሕኻ። ኣብ መንደቕ ናይ ገዛና በብንኣምነሉ፣ እቶም ኣመንቲ ምስልምና ናይ ምስልምና፣ እቶም ኣመንቲ ክርስትና ናይ ክርስትና፣ እቲ ንኣምነሉ ስእሊ ጠቂዕና ኣለና። ብውሑዱ ኸኣ ቁርኣን፣ መጽሓፍ ቅዱስ ኣብ ሰረገላ ኮይኖም ዓለባ ሳሬት ተሸፊኖም ኣለዉ። ነዚኦም ኣብ ገዛና ስለ ዘቐመጥና ንሕና ድሒንና ማለት ኣይኮነን። ኣብቲ ናይ ድሕነት ውሳነ እኳ ኣይነበርኩን የለኹን። እንተኾነ ግን ኣብ መንደቕ ናይ ገዛኻ ስእሊ ቅዱሳን ወቒርካ ሰባት ከተባልዕ፣ ሰባት ከተባእስ፣ ሰባት ክትውንጅል ትውዕል ትሓድር እንተለኻ፣ ቀዳማይ ተሃሳዪ ንስኻ ኢኻ። ምኽንያቱ ኣብ መሬት ግዜኻ፣ ሓሳብካ ንኾንቱ ብምኽፋል ኣብ ሰማይ ነፍስኻ ትቃጸለሉ መጋርያ ተኣጉድ ኣለኻ። ምርጫና ፍረ ብርጭቕ እምበር ፍረ ፈንጂ ክኸውን የብሉን። ምኽንያቱ ካብ ብርጭቕ እምበር ካብ ፈንጂ ጠሊሉ ዝሓድር ፍጡር የለን። ስለምንታይ ንቃጸል? ጥዑም ንሕሰብ፣ ጥዑም ክንረክብ፣ ጥዑም ንሃብ፣ ጥዑም ክምለሰና። እቲ ካልእ ዕላማ ብትምህርቲ፣ ብኣፍልጦ ጥራሕ እዩ ዝኸውን። ንሱ እዩ እቲ እንድሕር ደኣ ክሕልፍ ክቕይር ዝኽእል ነገር ኮይኑ፣ ለውጢ መቐይሮ ዝመጽእ እንተ ደኣ ኮይኑ፣ ብትምህርቲ፣ ብኣፍልጦ፣ ብክኢላታት ተመሪሕኻ ደኣ እምበር፣ ኣፍካ በብዝሃበካ፣ ስምዒትካ በብዝነገረካ፣ ድላይካ ክትገብር ኣብ ዴሞክራሲ ዓለም ስለ ዝመጻእካ ለውጢ ዘምጽእ ኣይኮነን። ፖለቲካዊ ፍሕፍሐ ክህሉ ይኽእል እዩ፣ ባህርያዊ እዩ። ኣብ መላእ ዓለም ዘሎ እዩ ፖለቲካዊ ፍሕፍሐ። ኣብ ህዝቢ ትግርኛ ጥራሕ ኣይኮነን። ምክብባር ግን ከም ተራ ሰብ ክትከባበር ኣለካ፣ ከም ፖለቲከኛ ኸኣ ክትመሃር ኣለካ። ምስ ተመሃርካ ኢኻ ነቲ ሕብረተሰብ ዝኸውን ፖለቲካ ክትሰርሕ ትኽእል። ጽን ኢልኩም ስለ ዝሰማዕኩምኒ ክብረት ይሃበለይ። ደጊመ ሰላምን ጥዕናን ኣብ መላእ ዓለም ዘለኹም ሰማዕቲ ቋንቋ ትግርኛ።